ሰላም ጥዕና ይሃበለይ። ኣብ መላእ ዓለም እትርከቡ ሰማዕትና፣ እዋናውን ሚዛናውን ሓበሬታታት ናባኹም ንምብጻሕ ሃበ ሚድያ ምድላዋት ወጊኑ ይርከብ። ሃበ ሚድያ ተመራጻይን ናትኩምን ሚድያ እዩ። እዚ ሚድያ ንምዕባይ ድማ ንቻነልና ሰብስክራይብን ላይክን ንክትገብሩን ምድላዋትና ናብ ካልኦት ንክባጽሑ ድማ ሼር ክትገብሩ ንላቦ። ሕዚ ንሎሚ ናብ ዝሓዝናዮም ዕለታዊ ዜና ከስግረኩም ኣርእስተ ዜና ብምቕራብ ክፍልም። መሬት ትግራይ መቓብር ወረርቲ ትኸውን ኣላ ክብል ዋና ኣዛዚ ሓይልታት ሰራዊት ትግራይ ተጋዳላይ ታደሰ ወረደ ገሊጹ። ሓይልታት ሰራዊት ትግራይ ኣብ ልዕሊ ልፍንታውያን ወረርቲ ልዕልና የመዝግቡ ኣለዉ ተባሂሉ። ብኣሰናዳእነት ሕብረት ኣፍሪካ ይሳለጥ ዘሎ ድርድር ዕርቀ ሰላም ኣብ ኢትዮጵያ ሰላም ንምስፋን ዝለዓለ ዕድል እዩ ተባሂሉ ዝብሉን ካልኦት ዜናታትን ኣለውና፣ ንክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። መሬት ትግራይ መቓብር ወረርቲ ትኸውን ኣላ። ህዝቢ ትግራይ ንምጽናት ተሃንዲዶም ዝመጹ ልፍንታውያን ወረርቲ ሓይልታት ሰራዊት ትግራይ ብዝለዓለ ውፉይነትን ሞራልን ኣብ ምምካት ይርከቡ ክብል ዋና ኣዛዚ ሰራዊት ትግራይ ተጋዳላይ ታደሰ ወረደ ገሊጹ። ወረርቲ ሓይልታት ዕላምኦም ንምዕዋት ልዑል ጻዕሪ እንተገበሩ እውን፣ ሓይልታት ሰራዊት ትግራይ ድማ ዕላምኦም ንምብርዓንን ሃለዋት ህዝቢ ትግራይ ንምርግጋጽን ብሓያል ወነን ሕራነን ሞራልን ይዋጋእ ኣሎ ዝበለ ተጋዳላይ ታደሰ ወረደ፣ በጃ ህዝቡን መሬቱን መስዋእቲ ዝኸፍል ሰራዊትን ኣመራርሓን ኣለና ክብል እውን ገሊጹ። ሰራዊት ትግራይ ህዝቡ እንትፈናቐል እንትርኢ ሕራንኡ ዕምቆት ክህልዎን ዝያዳ ክሕርንን ገይርዎ እዩ ዝበለ ተጋዳላይ ታደሰ ወረደ፣ ስምዒት ኣይንንብርከኽን ኣይንግዛእን ብዝብል ድማ ሰራዊትና ካብ ዝጻወሮ ንላዕሊ ክጋደል ብዝወሰነ መንእሰይ የዕለቕሊቑ ይርከብ ክብል ገሊጹ። ዝገደፍናዮ ቦታ የለን። ከተማታት ኣድያቦ ጸላእቲ ዝሓዝዎ እንትኾኑ እውን፣ ኣብ ዙርያ ከተማታት ኣድያቦ ድማ ሓይልታት ሰራዊት ትግራይ ይርከቡ። ማይ ጸብሪ ጸላኢ ሒዝዎ ኣሎ። ኣብ ጸለምቲ ድማ ሕዚ እውን ሓይልታት ሰራዊት ትግራይ ኣለዉ ዝበለ ዋና ኣዛዚ ሰራዊት ትግራይ ተጋዳላይ ታደሰ ወረደ፣ ጸላኢ መዐቀኒ ዓወቱ ከተማታት ምቁጽጻር ገይሩ ይሰርሕ ኣሎ። ንሕና ድማ ዝጥዕመና ቦታ እናሓዝና ንምክቶ ኣለና። መሬት ትግራይ ሕዚ እውን ንወረርቱ መቓብር ኮይኑ ይርከብ ዝበለ ተጋዳላይ ታደሰ ወረደ፣ ከተማ ሓውዜን ንምእታው ሓሲቡ ካብ ዓድዋ ብኣንፈት ማይ ቅነጣልን ገንደብታን ብክልቲኡ ሸነኽ ዝመጸ ጸላኢ፣ ብገንደብታ ተሃንዲዱ ዝመጸ ሓይሊ ሻዕብያ ሙሉእ ብሙሉእ ተደምሲሱ ኣሎ ይብል። ኣብዚ ግንባር ዝተፈላለዩ ቀለልትን ከበድትን ኣጽዋራት ጸላኢ ከም ዝተማረኹ ድማ ሓቢሩ ተጋዳላይ ታደሰ ወረደ። ኣብይ ኣሕመድ ዓዲሙ ንዘእተዎ ሰራዊት ኢሳያስ እንተውፂእዎ ብቐጻሊ ዝረአ ጉዳይ ኮይኑ፣ ሕዚ ግን ብዘተ ድርድር ሰላም ኲናት ትግራይ ናይ ምዝዛም ዕድል እዩ ዘለዎ። እዚ እንተዘይኮይኑ ግን ብኩለ መዳይ ንምዕዋት ተዳሊና ኣለና ክብል ተጋዳላይ ታደሰ ወረደ ሎሚ ንጋዜጠኛታት ኣብ ዝሃቦ መግለጺ ሓቢሩ። ሓይልታት ሰራዊት ትግራይ ኣብ ልዕሊ ልፍንታውያን ወረርቲ ሰራዊት ኤርትራን ብልጽግናን ልዕልና ይወስዱ ከም ዘለዉ ጸብጻብ ሆርን ኣፍሪካ ሓቢሩ። ሓይልታት ሰራዊት ትግራይ ብዘካይድዎ ዘለዉ ረቂቕ ወታደራዊ ስልቲ ኣብ ልዕሊ ወረርቲ ሓይልታት ሰፍ ዘይብል በትሪ እናወረደ ብዓወት እናገስገሱ ከም ዝርከቡን፣ ብፍላይ ኣብ ከባቢ ገንደብታ ልዕሊ 40 ወታደራዊ መኻይን ከም ዝማረኹ ሆርን ኣፍሪካ ጸብጺቡ። ካልኦት ብርክት ዝበሉ ተሽከርከርቲ ሓይልታት ወረርቲ እውን ካብ ጥቕሚ ወጻኢ ከም ዝኾና ንምፍላጥ ተኻኢሉ። ወታደራት ኤርትራ ንግዜኡ ኣብ ዝሓዝዎም ከባብታት ትግራይ ጽዑቕ ፈተሻ ገዛ ንገዛ ብምክያድ ህፃን ሽማግለን ከይፈለዩ ኣብ ንጹሃን ሰላማውያን ተጋሩ ግፍዕታት ይፍጽሙ ከም ዘለዉ ድማ ተዓዘብቲ ዓለም ለኸ ዘረጋገጽዎ ሓቂ እዩ ይብል እቲ ጸብጻብ። ህዝቢ ንምርዓድ መንግስቲ ብልጽግናን ኢሳያስን ኣብ ዝተጋነነ ፕሮፓጋንዳ ተጸሚዶም መዕርፎ ነፈርቲ ከተማ መቐለ ከም ዝተቆጻጸርዎ ኣምሲሎም ናይ ሓሶት ፕሮፓጋንዳ እናነፍሑ ይውዕሉ ከም ዘለዉ እውን ሆርን ኣፍሪካ ኣረጋጊጸ ይብል። ኣብ ልዕሊ ህዝቢ ትግራይ ብናይ ውሽጢ ዓዲ መንግስትን ወራሪ ሰራዊት ኢሳያስን ይፍጸም ዘሎ ኲናት ጀኖሳይድ፣ ከምኡ እውን ስርሒት ቱርኪ ዝኾና ሰብ ኣልቦ ድሮናት ብሰፊሑ ኣብቲ ኲናት እናተሳተፋ ምዃነን ብህዝቢ ዓለም ተፈሊጡ ዝሓደረ ጉዳይ እዩ ይብል ጸብጻብ ሆርን ኣፍሪካ። ብኣሰናዳእነት ሕብረት ኣፍሪካ ዝሳለጥ ዘሎ ዘተ ድርድር ዕርቀ ሰላም ኣብ ኢትዮጵያ ሰላም ንኽሰፍን ዓብዪ ዕድል ከም ዝኾነ ተገሊጹ። 2 ዓመት ኣቑፂሩ ዘሎ ኲናት ትግራይ ብሰላማዊ መንገዲ ክፍታሕ መንግስቲ ኢትዮጵያን መንግስቲ ትግራይን ዘተ ድርድር ከካይዱ ዝተፈላለያ ሃገራትን ዓለም ለኸ ትካላትን ፈተነታት ከካይዳ እኳ እንተጸንሓ፣ እቲ ዘተ ግን ክተዓናቐፍ ጸኒሑ እዩ። ሕዚ ካብ ዝሓለፈ ሰሉስ ብኣሰናዳእነት ሕብረት ኣፍሪካ ዝሳለጥ ዘሎ ዘተ ድርድር ዕርቀ ሰላም ኣብ ኢትዮጵያ ዝካየድ ዘሎ ኲናት ብልዝብ ንምፍታሕ ዓብዪ ዕድል ከም ዝኾነ ዘ ስታንዳርድ ዝተባህለ ዓለም ለኸ ሓበሬታ ጸብጺቡ። መንግስቲ ኢትዮጵያ ኣብ ልዕሊ እዚ ሰሜን መጥቃዕቲ ተፈጺሙ ብዝብል ምኽንያት ብዝጀመሮ ኲናት 2 ዓመት ከም ዘቑጸረን ሕዚ እውን ይቕጽል ከም ዘሎ ብምግላጽ፣ ብሰንኪ እቲ ኲናት ህዝቢ ትግራይ ብኽባን ዕጽዋን ኣደዳ ጥሜትን ሞትን ይኸውን ከም ዘሎን ዛጊድ ድማ በቲ ኲናት ልዕሊ ፍርቂ ሚልዮን ህዝቢ ትግራይ ግዳይ ሞት ከም ዝኾነ ይሕበር። እቲ ኣብ ደቡብ ኣፍሪካ ዝሳለጥ ዘሎ ዘተ ድርድር ዕርቀ ሰላም ክልቲኦም ወገናት ኣፈላላዮም ኣጽቢቦም ናብ ሰላም ክመጹ እዮም ዝብል ጥርጣረ ከም ዘሎ ዝሓበረ እቲ ጸብጻብ፣ እቶም ተወኪሎም ዘለዉ ሰባት ብዛዕባኦም ጥራሕ ዘይኮኑ ክሓስቡ ዝግባእስ ብዛዕባ እቲ ብጥሜት፣ ምፍንቓልን ሞትን ጭንቅን ዝሳቐ ዘሎ ህዝቢ ኣብ ግምት ብምእታው ክዝትዩ ይግባእ ይብል ዘ ስታንዳርድ ኣብ ጸብጻቡ። እቲ ሳልሳይ መዓልቲ ኣቑጺሩ ዘሎ ዘተ ድርድር ዕርቀ ሰላም ብነበር ፕሬዝደንት ኬንያ ኡሁሩ ኬንያታ፣ ነበር ምክትል ፕሬዝደንት ደቡብ ኣፍሪካ ፑሙዜሎ ሙላምቦን ፍሉይ ልኡኽ ሕብረት ኣፍሪካ ኣሊሴንጎ ኦቦሳንጆን ዝምራሕ ኮይኑ፣ እቲ ዘተ ድርድር ዕርቀ ሰላም ክሳብ 30 ጥቅምቲ ከም ዝቕጽል ዝረኸብናዮ ሓበሬታ የመላኽት። ኣብ ትግራይ ኣብ ዝካየድ ዘሎ ኲናት ብክልቲኦም ወገናት ጥሕሰት ሰብኣዊ መሰል ተፈጺሙ ክብል ዓለም ለኸ ተሓላቒ መሰል ደቂ ሰባት ኣምኒስቲ ኢንተርናሽናል ከሲሱ። ዓለም ለኻዊ ተሓላቒ መሰል ደቂ ሰባት ኣምኒስቲ ኢንተርናሽናል ኣብ ዝሓለፉ 2 ዓመታት ብሰንኪ ኣብ ትግራይ ይካየድ ዘሎ ኲናት ኣብቲ ኲናት ይሳተፉ ብዘለዉ ሓይልታት ገበን ኲናት ዝመስል ዝለዓለ ጥሕሰት መሰል ደቂ ሰባት ተፈጺሙ ክብል ክሲ ኣቕሪቡ። እቲ ትካል ኲናት ካብ ዝጅምር ኣካይደዮ ኣብ ዝበሎ መጽናዕቲ፣ ጾታዊ ዓመጽን ጥቕዓት ደቂ ኣንስትዮን ከምኡ እውን ቅትለት ሰላማውያን ሰባትን ከም ዝተፈጸመን ነዚ ዝፈጸሙ ድማ ኩሎም እዮም ክብል ይኸስስ። ተመራማሪ ኣምኒስቲ ኢንተርናሽናል ኣብ ኢትዮጵያን ኤርትራን ኣይተ ፍስሃ ተኽለ ኣብ ኬንያ ንጋዜጠኛታት ኣብ ዝሃብዎ መብርሂ፣ እቲ ጥሕሰት መሰላት ደቂ ሰባት ካብ ፈለማ እቲ ኲናት ጀሚሩ ዝተፈጸሙ ኩሎም መረዳእታታት ከም ዝተኣከቡን እቲ ገበን ድማ ሰራዊት ኢትዮጵያን ኤርትራን ሓይልታት ሰራዊት ትግራይን ከምኡ እውን ፍሉይ ሓይሊ ኣምሓራ ፋኖ ዝተባህለ ጉጅለ ዝለዓለ ጥሕሰት መሰላት ደቂ ሰባት ፈጺሞም እዮም ይብል ጸብጻብ ፍራንስ 24ን ኣፍሪካ ኒውስን። ነዚ ኣብ ልዕሊ ደቂ ኣንስትዮ ዝተፈጸመ ገበን ድማ ማሕበረሰብ ዓለም እውን ግቡእ ምጽራይ ብምክያድ ኣብ ዓለም ለኸ መጋባእያ ቀሪቦም ግቡእ ቅጽዓት ክወሃቦም እጃሞም ክጻወቱ ከም ዝግባእ ተገሊጹ። ዝኸበርኩም ተኸታተልትና፣ ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ።